ኣብ ርእሲ ጌጋ ጌጋ ክትፍጽም። ግደፈኒ እስከ ዘካርያስ፣ ግደፈኒ በቃ። በቃ ኣብ ጉዳይ ኣይትወካኒ። ብዛዕባ እዛ ሰብ እዚኣ ኣይትዛረበኒ። ይፈልጥ። ዓይነይ እናረኣኹ ትም ክብል ግን ሕልና እሞ ኣይትወካኒ፣ በቃ ኣይትወካኒ። ክትዛረበኒ ኣይደልን ኣነ ብዛዕባ እዛ ሰብ እዚኣ። እዋ። እዋ፣ ክዝክራ እውን ኣይደልን፣ ምሽ ክዛረበሉ። ግደፈና በቃ። እንታይ ዝርኢ ዘለኹ? ዘካርያስን ተስፊትን እንታይ ዘራኽብ ኣለዎ? ኣበይ ከ ይፋለጡ? ብዛዕባ ምንታይ ከ ክዘራረቡ ይኽእሉ? መጨበጢ ትስእነሉ ዘይእመን ነገር። ንዓና ደኣ ካብ መዓስ ወለዲ ክትሓስብና? ቃልና ኣዕቢርኪ ዶ ኣይኮንክን ሙሴ ዝደሊ ዝበልኪ? እምበር ዘይጸዓርና ዶ ኾይንና? ጻዕርናን ድኻምናን ግን ብላሽ ጌርክዮ። ኣብ ቅድሚኦም ኣሕፊርኪ ሰዲድክና። ኣንቲ መጓየቲ ወለዳ። ኣደ፣ ኣነስ ተባኢስና ንዕረቕ በልኩ እምበር ከምዚ ገይሩ ዝጭክነለይ ኣይመሰለንን። ኣርሒቑ ዝሓስብ ኣእምሮ ዘይብልኪ ደኣ ከመይ ጌርኪ ናይ ዝመጽእ ክትፈልጢ? ካብ መን ተወሊድኪ ክትበሃሊ ኢኺ ንስኽስ? ኤረ ናይ መን ኢኺ ወሲድኪ? ቀደም መጓየተይ፣ ሕጂ መጓየተይ። ሽምና እንትርፎ ብኽብረት ተላዒሉ ዘይፈልጥ ብኣኺ ክብለል። ኣንቲ ዘይወረጃ። ኣደ፣ እንታይ ኢኺ ዘይገበርኩ ደሊኺ? ተቐዳዲመ ኪዳነይ ዘየፍረስኩ? ብዛዕባ ኪዳን ንዓይ ክትነግርኒ ኣይኮንክን። ኪዳን ክጸንዕ ከም ዘለዎ ካባኺ ንላዕሊ እፈልጥ እየ። ግን ምስ መን? ህይወት እኮ እዩ ዓባይ ኣንቲ። እናተዋረድካን እናተጨፍጨፍካን ዝመጽእ ኪዳን እንታይ ፋይድኡ? ንስኺ ግን እዚ ኣይርደእክን እዩ። እናሓደርኪ ትዕሸዊ ሃላ ኢኺ። ኣነ ህጻን ኣይኮንኩን። ዘኽፍኣለይን ዘጸብቐለይን ዝፈልጥ ሰብ እየ። ዘኽፍኣልክን ዘጸብቐልክን እንተትፈልጢ፣ ተዋሪድኪ መዋረድክናን፣ ሓሲርኪ ዶ መሕሰርክና? ደሓን፣ ሓሳበይ ኩሉ ሕማቕ ከም ዘይነበረ ስለ ዝፈልጥ፣ ብልበይ ኣሚነ ስለ ዝፈጸምኩ ኣይጠዓስን እየ። በየናይ ልብኺ? እንታይ ከጣዕስ ዝኽእል ኣእምሮ ኣለኪ? ሰኣን ልቢ ክተርፈኪ፣ ኣንቲ ውርደት ድራራ። በቃ ግደፍና፣ ክገድፈልኪ ከለ ዝገብር። ሃጽ በሊ፣ ርግምቲ። ስምዒ ኣደ፣ ሓንቲ መዓልቲ ግን ክትጠዓሲ ኢኺ። ከይደልኩም ሕጂ። ኡፍ። እንታይ ዘይተቕስን ውላድ ሃብካኒ እንታ ፈጣሪ። ፍሬታ። እወ፣ ፍሮይነ። ተስፎም እዩ። ተስፎም፣ ዘይትጭክን ልቢ ከም ዘላትኒ ፈሊጥካ ዲኻ ሰላም ትኸልኣኒ ዘለኻ? ዘይትገድፈኒ። ፍሬታ፣ ሰብ ኩሉ ግዜ ኣብ ጌጋ ይነብር ማለት ኣይኮነን። ንስኻ ደኣ እሞ ኣብ ጌጋ መዓስ ኮይንካ ዘለኻ? ካብ ጌጋ ናብ ጌጋ እኮ ኢኻ ትቋማጣዕ ዘለኻ። ተስፎም፣ በጃኻ ግደፈኒ። ብዛዕባኻ ጽቡቕ ትዛረብ ዝነበረት መልሓሰይ ሕማቕ ንክትዛረብ ኣይትደፋፍኣያ። ኖ፣ ፕሊስ። እሞ፣ ስማዕ እንዶ ዝሓወይ፣ ንስኻ እኮ በዓል ሓዳር፣ በዓል ናብራ ኢኻ። ኣነ ኸኣ ንዓይ ይሕሸኒ ዝበልክዎ መንገዲ ህይወተይ ይመርሕ ኣለኹ። ፍቕርና እንተኾነ ባዕልኻ ኣብ ዘእተኻሉ ሃጎ ሓሪር እዩ። ነጠጥዖ፣ ነጠጥዖ፣ እንታይ ጸገም ኣሎ ፍሬታ? ነጠጥዖ? ዝሓረረ ኣይጥጥዕን እዩ። ስማዕ ዝሓወይ፣ ድሕሪ ሕጂ ካባይ ዋላ ሓንቲ ነገር ኣይትጸበ። ሰላም ናይዝግሄር ግን ዝኸልኣካ የለን። ሊድያ ጓለይ ዲኺ ኣንቲ? ኣቦ። እንታይ ደኣ ኾንኪ? ደሓን እየ። ኣንቲ ንዓኺ እንደ እንታይ መዓት እዝግሄር እዩ እዚ? ደሓን እየ ኣቶ ኣቦ። እንታይ ክትድሕኒ ደኣ ብንብዓት ተሓጺብኪ ዘለኺ? ንዕናይ እሞ ንገዛ። ኣይከይድን እየ። ናበይ ደኣ ክትከዲ ደሊኺ ከምዚ ኢልኪ? ኣብኡ እየ ጸኒሐ። ዋላ ጽንሒ፣ ገለ ዶ ኾን ኢላትኪ እዛ ልኽፍቲ ሰበይቲ እዚኣ? ሰይጣን እንድዩ ሰሪርዋ ዘሎ። ዋላ ሓንቲ በለትኒ። ኦፍ፣ ኣንኩል፣ ንስኺ ኸኣ ጸገምኪ ዘይትነግሪ ሕማቕ ኢኺ። ንዕናይ እሞ። ስምዒ እስከ ንስኺ። እንታይ ኸይድኪ እዛ ቆልዓ? ኣበይ ደኣ ጸኒሓትኩም? ገዛኹም ይትረፈኒ ኢላ ዶ ኣይኮነትን ከይዳ? እምበኣር ሰጒግክያ ኢኺ? ግደፊ እባ ግደፊ፣ ኣብ ዘይምውዳቓ ከይትወድቕ እዛ ቆልዓ፣ ጸግዒ ከይትስእን። ባዕላ ትፈልጥ ኣቱም። ዘይብጸጋባን ብዕሽነታን ዘምጻቶ እምበር ንሕና እንታይ ጌርናያ? ውላድና እሞ ንመን ኢና ኣሕሊፍና ክንባ? ኣይ ውላድናን እዚኣ፣ ኣይ ውላድናን። ውላድና እንተትኾን ብዓንተው ዘረባና ንሰምዕ። ውላድ መን ደኣ ክንብላ? ኣንቲ በሰር ንስኺ ትገድኻ ባ። በሰር ኣይትበሉኒ። ካብ ንዓይ ነዛ ብኹሉ ኣኽዒባትኩም ዘላ ዕብዲ ጓልኩም ግንሑ። ብግብሪ ክትጽረፍቲ፣ ብግብሪ ክትጽረፊ። ንሳ ተጋግያ ከምኡ እንተገበረሲ ኣብ ክንዲ ልባ ተራሳርስያስ መሊስካ ኣምዕ ትኾንያ? ልበይ መዓስ ኣረስሪሳቶ ኣላ? ተኺኸ እምበር እየ ዘለኹ፣ ተኸኽ ኢለ። ንሳስ እንታይ ጽቡቕ ረኺባ? ደሓር ከኣ ንዓና ከተጉሂላ ዝገበረቶ እኮ ኣይኮነን። ሓዳረይ ይሕሸኒ እያ ዝበለት። ሓቃ ኸኣ፣ ወይ ደኣ ከም ትምኒታ ኣይረኸበትን እምበር። ኣይ ናይ ሓዳሪ ዝኸ? እዚ ሓዳራ ናጹ ጽቡቕ ከኣ ፈድይዋ ኣሎ እባ፣ ኣባርር ኣቢልዋ። እ? ሰጒግዋ ድዩ ዘሎ? እንታይ ደኣ? ህያባ ደኣ ክትበጽሐኩም መጽያ። ትሩፊ። ኣንቲ እንታይ ኢኺ ጌርክዮ? እንታይ ገይረ ምኹን? ዋይ! እዚ መጭሎቕሲ ከምዚ ክገብር? ብዓንተቦ እውን እዚ እየ ዝበልኩ። ተጽግበኒ ቅጫስ ኣብ መቑሎኣ ከላ ፈልጣ ይብላ በዓል ኣደይ። እዚ ከም ዝመጽእ እውን ኣይጠፍአንን። ካን እሞ ከም ጓል ከልቢ ስጉግ ኣቢሉኪ? መን ድዩ እዚ? ኣኼስ እንድዩ። የባርራወ። ዋይ። ሊድያ ጓለይ፣ ንዒ እስኪ ኮፍ በሊ። ስምዒ ሊድያ ጓለይ፣ ምኽንያት መባኣሲኹም ሓንቲ ብሓንቲ ንገርኒ። ኣይፈለጥኩን እየ ጸኒሐ። ሕጂ ዝጋደለይ ዘሎ። እንታይ ኢሉኪ? ዋ፣ ኣንቲ ንገርኒ እንዶ፣ እንታይ ድዩ ጉዱ? ክትዛረበሉ ዘሕፍር እዩ። ኣንቲ ቆልዓ፣ ኣነ እኮ ኣቦኺ እየ። ካባይ ሓሊፍክን ትነግርዮ የብልክን። ክሳብ መዓስ ኢኺ ክሸፋፍንሉ? ኩላታ ምኽንያት ንገርኒ። ንኽነግራ ይኸብደኒ። ስምዒ ሊድያ፣ ንስኺ ጓል ጤል ወይ ጓል በጊዕ ኣይኮንክን። ክብርቲ ጓል ክቡራት ኢኺ። ክትፈላለዩ እንተኾንኩም ከኣ ብሕጊ እዩ ክኸውን ዘለዎ። ሕጂ ግን ዝኾነ ነገር ኣይኽበድኪ፣ ኩላ ንገርኒ። ምስ ደቂ ዓርኩ ጠርጢርኒ። እ? በስመ ኣብ ወልድ መንፈስ ቅዱስ። ኣንቲ እንታይ ኢኺ ትብሊ? እረ እንታይ ኢኺ ትዛረቢ ዘለኺ? ዳሕራይክን ከኣ እዩ ዝኸፍእ። እንታይ ስለ ዝረኣየ ዝጥርጥረኪ? ዝረኣየ የብሉ። ምስ ደቂ ሕማቕ ክገብር ዘበን ሞት ይሕሸኒ። እንታይ ደኣ እሞ ኮይኑ? ወላ ሓንቲ ኣደይ ምስ ጠርጠረቶ እምበር ንሱ ዝረኣየን ዝሰምዖን የብሉ። ዋይ ንሰማዒኡ ክፉእ። ዋይ። ኣቦ ሕማቕ ዕድል የለኪም እኮ። ስምዒ፣ እዚ ነገር እዚ ከቢድ እዩ። ገለስ ርኢልክሉ። እ? ኣቦ፣ ንስኻ ክትጥርጥረኒ? እውይ ኣነ፣ ዓኽ፣ እውይ፣ እውይ ኣነ። መን እዩ ንሓቅነተይ ዝፈልጠለይ? ዓኽ። ሊድያ ጓለይ፣ ጌጋ መኻይድቲ ሰብ እዩ እሞ ተጋጊኺ ከይትኾኒ ኢለ እየ እምበር ካሊእ ኣይኮንኩን። ኣብ ቃል ኪዳን ዝፈጸምኩ ጌጋ የብለይ፣ ሕርቕርቕ ዝብለኒ ጌጋ የብለይ። እንታይ ደኣ በለኪ ማሲኡ? ኣይናተይን ኢሉኒ። እ? ዋይ፣ ዋይ ኣነ ገብረሂወት ኣነ። ኣንታ እንታይ መዓቱ እዩ እዚ? ኣቦ ዘይብሉ ጥንሲ ሒዝኪ መጺኺ? ኣንታ እንታይ መእተዊኡን መውጽኢኡን ዘይፍለጥ ሕልኽላኽ ነገር እዩ እዚ? ዋይ! እዋይ፣ ኣታ ሓትነይ፣ ናይ ሎሚ ዕፉንስ እንታይ ደኣ ኣሎ ጓለይ፣ ደይ ከም ናይ ቀደም ክጠምሳ ኣወንሳ፣ ስቕ ኢለ ይጽላኣካ። በላ ኣነሲ። መመርጭኩም ኣምጹለን ኢለዮምሲ ተካል ውዒሎም እዮም ኣምጺኦምልክን። ሓትነይ ክንደይ ድዮም? መን እዮም እዚኦም? ዋ፣ እቶም ነዚ ዕፉን ዝመረጹልና። ዋይ፣ ዓዋን፣ ሰብኣይ እኮ እዩ፣ ሓደ እምበር ክንደይ ደኣ። ኣታ ሓትነይ ንሰብኣይካ ዶ ትም በሃሊ? እበሃል እወ። ደቂ ግዜኽን ዝንጥል ዝንጥል ተብሎ እምበር ንሕናስ ብኽብረት ኣቱም ኢና ንብሎ። ወይለከ። እዊ ኣነ፣ እዊ፣ እዊ ሓትነይ ሽኮር ክዝንጥ ኸኣ ኮንኪ መጺ። እንታይ ምዝጣጡ? ዋ፣ ኣንቲ እንታይ ምዝጣጡ? ኣታ ሓትነይ ምዝጣጥ ኣይኮነትን ትብለኪ ደላ። ክጽብቕ ክዳን ተኸዲንኪ እያ ትብለኪ ደላ። ኣይ፣ ኣይ ንስኻ እከ። ካብ ነዛ ቋንቋ ወለድኽንስ ህልም ኣቢልክንኣ ጸላኢና ዝጠጥ። ኣታ ሓትነይ መን ምዝጣጥ ኢልኪ? ምዝናጥ ኢለኪ። ኩሉ ሓደ፣ ኩሉ ሓደ። እንታይ መለስኡ? እ? እምበር ዝደኣ ተዓምስ ሰደደትለይ ሓፍተይ እንዳኣሉ። ወይለይ፣ እታ ማማ ዝሰደደትላ እንድያ። እሂ ደኣ። እዚኣ እባ እታ ማማ ዝሰደደትልኪ እያ። ለካ እወ። ቤት ፍሬታ ጸቢቓ እንዶ ግዳ። እዚ ስወ ጽቡቕ። እዚ ኸ እንታይ ይበሃል? ሸራፍ መራት። ጸይቀ መይቆ። ኣነ ኸዓ ጸልየ ዘለኹሲ ናይዛ ሕምብርቲ። ዋይ። ዋይ ሓትነይ። ገነት ሓፍተይ ግዳ ጽፍፍቲ። እስኺ ኸዓ ኣብ ሕምብርተን ከይተረፈ እንደ ድስቆራ ደሎ ኣሎም ደኣ። ኣብ እዝንኻ ገዲፉ ሳብዚ? ዋ፣ ሓፍቲ ክስታይ ዶ ተሪፍዋ ኣሎ እዩ? ሕጂ ጥራይ ኣወፂኣ ኣላ፣ ጽባሕ ንግሆ ትስቆሮ። ዋ፣ በስመ ኣብ ወወልድ ወመንፈስ ቅዱስ። ቅርሺ ሂብካ ክዳን፣ ጅኔ ሂብካ ዕብዳን ትብል ነበረት መዓረይ። ውይ፣ ሓትነይ፣ እዚ ክትዛረቢ ኮንኪ? ኣየ፣ እንታይ ይዛረብ ኣለኒ? ቴሌፎን ጭር ትብል ኣላ፣ ኺዲ እስከ ኣምፅያ። ባዕልኺ ኺዲ በጃኺ። ኣነ ምሽ ማይ ኣምፅኤልኪ። ኣንቲ ኺዲ እንዳ ኣምፅለይ። ብላይ፣ ባዕልኺ ኣምፅያ። ዘይትኸይድ ጓል እያ። እዋ፣ ኣነ ቡን ምሽ ገዲፋ ማይ ጥሒሳ ኣምፅኤላ። ትኸይድ። ፍሰስ ጥራሕ እንደዛ ጀበና። ኣይትፈስን። ሪኣ እንዴ ባዕለይ፣ ስጋ ትፈስስ ከየፃንሐኒ። ስምዒ እስከ። እዚ ለባም ቆልዓ ድመጽእ ነበረ፣ እዚኣ ሳበይ ከለ። ኣበይ መን እዩ? ጠፍአ? ዋ፣ ተስፋይ ዲኽን ትብሎ? እውይ፣ በሊ ሓትነይ፣ ሱቕ በሊ። እንቋዕ በሊ፣ ቅድሚኣ ከምኡ ይበልኪ ከይተልዕልዮ። ከይተልዕልዮ ሓትነይ፣ ከይተጥፍአና ካብ ገዛ። ሱቕ በሊ ሓትነይ፣ ከይተልዕልዮ። ብኣፍ ስላሴ። ይህ ሓትነይ፣ ፈሲሳ፣ ፈሲሳ፣ ፈሲሳ። ፈሰሰ። ሄሎ። ሄሎ፣ ተስፊተይ፣ ኣነ ሊድያ እየ። ኣቲ ዝርግቲ፣ ከይትድውልለይ ምሽ ኢለኪ? ተስፊተይ፣ ስምዓኒ እባ፣ ትጋገ ኣለኻ። ትም በሊ፣ ስቱፒድ። ኣነ ምሳኺ ዘለኒ ርክብ ኣብቂዑ ኢለኪ እየ፣ ሰሚዕኪ? በጃኻ፣ በጃኻ፣ ኣብዚ ማህፀነይ ዘሎ ዕሸል ሓንሳብ ከዘራርበካ ፍቐደለይ። ኦፋ! ተስፊት፣ ከምቲ የርኣኻኒ ባይትኹም። ከይተዋረድኪ ከለኺ ኣይትርሓቕለይ። በል ሓንሳብ ከዘራርበካ ፍቐደለይ። ክብረትኪ ከይቀነስኪ ክትኸድለይ ኣይትኸድለይ። ተስፊት፣ ትጋገ ኣለኻ። ኮብላሊት፣ ከይትስዕብኒ ምሽ ብለኪ ኣለኹ። በል ኣብዚ ማህፀነይ ዘሎ ዕሸል ሓንሳብ ከዘራርበካ ፍቐደለይ። ኦ፣ እንታይ ዶ ኮንኪ? ተስፊተይ፣ ክንዲ እንታይ ኢኻ ጨኪንካ ዘለኻ? እንታይ ክደሊ? እንታይ ክደሊ ደሎ? ፍቕረይ ኣይተለወጠን። ኪዳነይ ኣየፍረስኩን። ቃለይ ኣይዓጸፍኩን። ናይ ትማሊ ሊድያ ንኖ ብህየት ኣላ። የፍቅረካ እየ ዝብል ልሳነይ ኣይለወጠን። ብሂገካ፣ መሪጸካ፣ ተመርዕየካ። ፍሬኻ ክሓቁፍ ለሚነ ተዋሂብኒ። እዚ እቲ ሓቂ ተስፊተይ ናተይ። ወዲኺ ሰሚዐኪ ኣለኹ ትኸዲ። እንታይ ዝበለ ስማዕ እዩ ዝዋለይ እዚ? ሕማቕ ስማዕ ኢለካ እዩ፣ ሕማቕ ስማዕ። እንታይ እሞ ክንገብር? መሕሰሪትና እንዲና ወሊድና። ኣረ እንታይ ወሪድዋ እዩ? እንታይ ወሪድዋ እዩ ካብ ቀዳማያ ዳሕራይ ዝኸፍእ? እዋይ ጉዳ! ናይዚኣስ ሕሉፍ ኮይኑ ሕሉፍ። እቲ ቀደምስ ሕራይ ትሕብኣሉ። ሕጂ ኸ እንታይ ከይገብራ ኢላ እያ ትከላኸለሉ ዘላ? ስምዓ፣ ኩሉ ነገር እኮ ካብ ልክዑ ይሓልፍን እዩ። መስሓቕ ዝበጽሖን ዘይበጽሖን ባጌራትና፣ ዝኣተኻዮ ገዛ ብኣና ኮይኑ ዕላሉ። ደሃይና ተሰሚዑ ዘይነበረ ገዛ እባ ንፋስ ኣውቂዓትና፣ እዛ ኸብላሊት እዚኣ። ከመን ዓውድዎ ብመንስእ በቲናትኩም። እንታይ ጭንቂ ይበሃል እዚ ጓል? ኣይዝረብን፣ ኣይዝረብን። ኣይ ናይ ጭንቅኺ ክበሃል። ቁሩብ ከ እንታይ ትብል? እንታይ ክትብል ደኣ? ወግሐ ጸብሐ እህ ትብል እምበር። ንስኸ ካንዶ ብስኻ ሓደ ክሒዱ? ኣንቲ እንታይ ግዜ ኢና በጺሕና? ንሓንቲ ብሕጊ ዘምጻእካያ ሰብ ዶ ጓለይ ከም ጓል ኣድጊ ክሓድ እዩ? ንሱ እንታይ ገደሶ እሞ? ተሰካሚት ናይቲ ዝወርድ ዘሎ ጸገም እምበር ንሳ እያ። ወይለከ፣ ንሳ እንተተዓንዘዘትሲ ንስኹም ትም ዲኹም ትብሉ? ዘይተንጠልጥልዎ። ወይ ንስኺ ኣበይ ትም ክንብል ደኣ? ድኻምና ደኣ ብላሽ ገይራቶ እምበር። መናት ንሳ እንታይ እንዳ ዓቕሚ ኣለዋ? ዓቕማ ስካር እያትና። እዋይ፣ ሕስብ ከተብሎ ከለኻ እኮ ዘጸልል እዩ ዘጸልል። እውይ፣ እዚ እኳ ጥዑያት ኮንኩም ክሳብ ሕጂ ጸናሕኩም። ኣቲ ንሕና እኳ ንሕና ነዚ ምስ ሰማዕና ጽልል ዝበልና። እንታይ ቁንቁኝ ይበሃል እዚ ጓለይ? ዘረባ ወለዱ ዘይሰምዕ ውላድ ከሎ ድዩ? ኣቲ ንስኽን ከ ኣብ ውላድክን በጺሕክን ዶ ለምሊምክን? ዓዲ ሃገር ተመሓድራ ዝነበርክን ሰበይቲ? ተመኒኒ ጓለይ ተመኒኒ። ረብሪበ፣ ኣፈይ ክሳብ ዝቖስል፣ መልሓሰይ ክሳብ ዝነቅዕ ተዛሪበ፣ ገኒሐ። እንታይ እሞ፣ ምስ ከውሒ ከም ተዛረብካ እዩ። ንሱ እኮ ሓይሽ መቓልሕ መልሰልካ። ኣንታ ሰብ ዘይረኽቦንካ የሎን እዩ። ሓወቦኣ እሞ ከጥፍእዋ እዮም ከጥፍእዋ። ነዚ ነገር እዚ ምስ ሰምዑ ዝብልዎ ይፈልጡን እዮም ዘለዉ። ሓቆም። ዓይኒ ምሉእ ቤተሰብ እንድያ ተጽርፍ ዘላ። መዋረዲታ ደኣ ትምጻእ እምበር። እዋይ ጉዳ። ኣበይ ደኣ ኣላ ሕጂ ኸ? ኣብቲ ውሽጢ ገዛ ደቂሳ ኣላ። ድቃሳ ደኣ ትንኣስ እምበር። ወዳጀ ድቃስ። ንሰብ ድቃስ ከሊኣ ንባዕላ ድቃስ ክወስዳ ድዩ? ቁም ነገር እያ ተረኺብለይ ድቃስ። እንታይ ፈሊጠላ ኢልክናኒ? ዋይ፣ ኣያ። ደሓን ዶ ዒልኩም? ከመይ ኢልኩም ቀኒኹም? ደሓን ዶ ቀኒኹም? ከመይ ኢልኩም ቀኒኹም? ከመይ ኢልኩም ቀኒኹም? ደሓን ዶ ቀኒኹም? ከመይ ኢልኩም ቀኒኹም? መስገን ነው? መስገን። ደሓን ዶ ቀኒኹም? ደሓን ኢና መስገን። በኹሪ ሓወይ ከ? ደሓን ኢና። ደሓን ኢና መስገን ነው። ኩልኹም ቆልዓ ሰበይቲ ደሓን ዶ ቀኒኹም? ደሓን ኢና። ግርም፣ ግርም፣ ጓዕኒ። ሰሊጥኩም ዶ ዝኸድኩሞ? ኣንቱም ንዓኹም እኮ እየ። ኣነስ እምበር ተረቢጸ እየ ዘለኹ። ቅልጥፍ ኢልኩም ዘይትነግሩኒ። ኣንቲ ትም እንበል። ትም ምኽኣል እኮ ሃብቲ እዩ ንባዕሉ። እንተ ዝሰልጠኒ ዶ ንስኺ ክሳብ ትሓትኒ ተጸብየ? ዋይ! እምበር ኣይሰለጠኩምን። ኣቦ ዘይብሉ ውላድ ክንሓቁፍ? በው በሊ በው። ህውኽ ህውኽ እስከ ኣይትበሊ። ኣቦ ዘይብሉ ሰብ ደሎ እዩ። እንታይ ዘርዊ እዩ እዚ? ወይ ኣነ ዘይሓልፈለይ፣ ወይ ኣነ ኮብላለይ። ቅድሚ ሕጂ ተዋረድኩን ዝሓሰርኩን ከይኣኽለንስ፣ ሕጂ ኸኣ ዝኸፍአ ዕድል ገጥመኒ። እንታይ ለሎ ኣፋንውኹም ቁሩብ? ኣንቲ ርግእ እስከ በሊ። ስለ ዝጌር ኢልናኪ ቁሩብ ዝግ በሊ። ክርቢት ሸርጢጡ ዘቃጽል እምበር፣ መዓስ ዘርግእ ረኺበ ዝረግእ። እንታይ ኢሎም ኣፋነውኹም? ብዘይ ብኣኣ ዝኸውን ነገር የለን። ኣይ። ንሳ ንቕድም ፍቓደኛ ክትከውን ኣለዋ ኢሉ። ንሳ እንተሓመመት ከ መዓስ ብጥዕናኣ ሃልያ? ምስ ሕሙም ከብድና ትም ንብል? ካብ ንሳ እያ። ሎሚ እንተ ኣብያንካ ኣብዛ ገዛይ ኮፍ ኣይብላን እዩ። ምጉሃየይ ዘይተርፈኒ ትርሓቐለይ፣ ትውጸለይ ካብዚ ቅድሚ ዓይነይ። ኣንቱም ከመይ ዝበለ ሽግር ርጥበኩም? እረ እንታይ ዝበለ ሽግር ርጥበኩም? እዋይ ሰብ ደቂ። እንታይ ክንገብር? ኣይትተዓደሎ እዩ ተዓዲሉና ለታይ። እዚ ጸበባ ኣምላኽ ቅሰምዎ ኢሉና። ኦይ፣ ዝሰምዕ እምበር ዘይዛረብ ኣምላኽ ረኺብኩም ንዕኡ ተላግብሉ። ብዓንተቡ ንዝብኢ ዝሃብኩማ ጓለይ ንስኹም ኢኹም። ከመይ ዝብኢ መጅርጥኪ? ግደፊ እባ ካብዛ ርእሰይ ውረዲ። እወ፣ ሓቀይ እኮ እየ። ኣንቱም ግደፉ፣ ጓልና ነዚ ኣይንሃብ ክብለኩም ከለኹ፣ ደሓን ንሃቦም ደኣ ዝበልኩም ንስኹም ኢኹም። እምበር ዝኹሕል መሲሉ ዓይንና ከንቁር ከም ዝመጸ ገና ከሎ ፈሊጠ እየ። ክሊ ስቕ በሊ። ቀደሙ ዘይእርንብቲ ጓልኪ ምእርናብ ምስ ሰኣንኪ፣ ከም ድላያ ትወጽእ፣ ከም ድላያ ትኣቱ ምስ ኮነት፣ ምስ ኣበላሸዋ ደኣ ንህቦ እምበር እንታይ ክንገብር? እ? ደሓር ከኣ ኣብ መንጎ ቁሩብ ሰይጣን ዓሺርዎ እምበር፣ እዚ ወዲ መን ዶ ዘርክበሉ ወይ? ገዝኡ ሙሉእ ሓዳር ማሙቕ ዶ ከይኮነ ነይሩ? ሰላም ስኒት ዘይብሉ ገዛ እሞ እንታይ ዋጋ ኣለዎ? ካብ መፈለምትኡ ምስ ተጋራጨዉ፣ ጓልና ንፍቀድ፣ ካብዚ ዲያብሎስ እዚ ወዲ ንፍለያ ዶ ኣይበልኩን እየ? መን እሞ ሰሚዕኒ? መን ሰሚዕኒ? ኣንቲ፣ እዚ ቆሎ ጥጥቆ ዘረባ እባ ግደፍዮ። ሓዳር እኮ ኣጣምራ ዕንጸይቲ ኣይኮነን፣ እስሪ ፍትሕ። ዓቕሊ፣ ትዕግስቲ ይሓትት። ዶስ ንስኺ ሽኦል ኮንኪ ነፋትሓዮም ክንዲ ዝበልካ ሕራይ ዘይበልኪ እኮ ኢኺ ደሊኺ። እ? እንታይ ይበሃል ደቀይ እዚ? ኣንታ ፈጣሪ፣ ሰላምካ ኣዝዘልና። እወ። እረ እንታይ በዲልናካ ኢና ክንድዚ መቕጻዕቲ? ሰላምካ ኣዝዘልና። ኣነስ ዘይፈልጦ መርገም ደኣ ጸኒሕኒ እንተኾይኑ እምበር፣ በዛ የሐንቂቐ ዘዕበኽዋ ቆልዓ ዶ እዚ ኩሉ ሓሳረ መከራ ምገጠመኒ? ኩሉ ዕድሎት እዩ። ጠዓመ ዝበለካ ኸኣ ዕዕጨኻ ኢኻ ተልዕል። ወይ ደኣ ናይ ሊድያ ቁሩብ ሕልፍ ኢሉ ኮይኑ እምበሪ፣ እዚ ደኣ ኣብ ኩሉ ዘሎ እንድዩ። ኣብ ኩሉ ሰብ ዘሎ ከም ናይዚኣስ የለን፣ የለን፣ የለን። ካብ ልኩዕ ሓሊፉ። ንዝኸሓደ ሰብ ሳይከስስን እየ ትብል ጓል ኣንስተይቲ ኣበይ ዓዲ ተራእዩን ተሰሚዑን ይፈልጥ? ንፈዳይ ክፉእኻ እንተኾነ ከምታ ኢዱ ትህቦ። ካብኡ ዝተረፈ ኸኣ ብሕጊ ኣይሕዞን ይበሃል። እዚ ናይ ነገር ጥዕና ኣይኮነን። ስምዑ፣ ጓልናን ነብስናን ብዝጸለምናዮ ክንጽልም ኣይኮናን። ብሕጊ ጠልጠል እንተዘይቢልናዮ፣ ሰብ እኳ ኣይቆጽረናን እዚ ህዝቢ፣ በጀካ ፋንዲ ኣድጊ። ኣያ፣ ሓቃስ ክወጽእ ኣለዋ። እንታይ ኮይኑ ደኣ እዩ ሰጒጉዋ ዝቕመጥ ከ? እዚ እኳ ዘይከውን እዩ። ኣንቲ ንመን ሒዝካ እዩ እሞ? ንመን ሒዝካ እዩ? ኣቕቢጫ እኮ እያ እታ ቆልዓ። ዋ፣ ስምዑ እሞ እያ፣ ኣይ ወላዲኣ እንዲኹም ግዲ። ንሳ ተተዓሸወሲ ግድን ባዕላ ትቕደም ድዮም ክብሉ? ወይለከይ። ንሳ ደኣ ዘይእሙር ጥቡብ ኮይኑ እዩ ዘዛርባ ዘሎ እምበሪ፣ ምስ ሙሉእ ቀልባ ኣላ ይብላን እየ ኣነ። ኣይብላን እየ ኣነ በዛ ነብሰይ። እዋይ ጉዳ! ብዙሓት ቃል ኪዳነን ዘኽብራ፣ ነብሰን ዝውጽዓ ርኢና እሞ፣ ኣይ ከምዚ ናይዚኣ። እንታይ እሞ ክትገብሩ? ጠበቓኹም ኣውጺኹም ባዕልኹም መኩቱላ። ኣንትን ኣንስቲ፣ እንታይ ኢኽን ከምዚ ኣነ ዘይተገደስኩ ጌርክን ትወስዳኒ? ንዓይ እንደ ግዳይ እዩ ደም ዘይረኣዮ ከቢድ መፍጋእቲ ቁስሊ ኮይኑኒ ዘሎ። ከብዲ ሰብኣይ ኮይኑኒ ኩሉ ኣብ ውሽጠይ ጸይረዮ እንተኸድኩስ ከም ዘይግደስ ጌርክን ክትቆጽራኒ? ብዘይ ብኣኣ ዝኸውን ነገር የለን ንብለክን ኣለና። ክንከስስ እንተኾይንና እውን ንሳ እያ ከሳሲት ኮይና ክትቀርብ ዘለዋ። ኣንቱም ሕጊ ዘይፈልጡ ደኣ ሰባት ረኺብኩም ከይትኾኑ እምበር፣ ብወላዲ ዘይፍጸም ደኣ ኣበይ ዓዲ ተራእዩ? ማይ ፍላጥ ኣይትስተይ። ሕጊ እኮ ሓንቲ እያ። ህውትቲ። ህውትቲ፣ ህውትቲ። ሓቅኺ። ንስኺ እቲ ድኻመይን ጓህየይን መዓስ ዝረኣየኪ ኣሎ እዩ? ወይ እንታይ ኮይኑ ዘይረኣየ? ኣንታ እንታይ ስምዑ እዩ እዚ ደቀይ? እንታይ ስምዑ ይበሃል? ሕጂ ንሳ ድያ ኣይኮሶን እየ በሃሊት ዘላ? ንሳ እምበር መን ደኣ? ወይለከ ናይ መን ቆልዓ? ወዲ መን ዝበሃል ቆልዓ ደኣ ክትሓርስ ደልያ? ኣይ ንሱ እንዲ ደኣ ዓቐብ ሰማይ ኮይኑና ዘሎ። እምበር ዓቐብ፣ መሳልል ዘይርከቦ ዓቐብ። ሕጂ እኳ ሓዲኣ ክትወልድ ኣለዋ። ቅድሚ ሕጂ ዝተዋረድናዮን ዝሓሰርናዮን ኣኽለና በዛ ሰብ እዚኣ። ወይ ዘረባና ትስማዕ፣ ኣይፋለይ እንተበለት ድማ ካብ ኢድና ወጻኢ ይሕሸኒ ትብሎ ትግበር። ኣንቲ፣ ኣንቲ ክሳብ መዓስ ኢኺ ዘረባ ዓያሹ ክትዛረቢ ኣንቲ? ንሳ ዝሕሻ ዘይትፈልጥ ግግይቲ እኳ እንተኾነትሲ ንመን ኢና ኣሕሊፍና ክንባ? ኣይ ቅንጣብ ስጋና ፍላይ ጎንና እንድያ። ሕማቕ ጥሪትካስ ትሸጦ ትልውጦ፣ ሕማቕ ውላድካ ኸ ዝበሉ ኣቦታትና እኮ ከምዚ ምስ ገጠሞም። ንሳ እንተኸደት ካባናስ እቲ ጓሂ ክኸደልና ድዩ? ወዮ እኳ ደኣ ኣበይ ኮን ኣተወት፣ ኣበይ ነጠበት ክንብል መሊስና ጓሂ ክንውስኽ ጓለይ። ወይለከ፣ እዚ ኸኣ ኣለ ዝገደደ። ደሓን። እዚ ኸኣ ኣለ ዝገደደ ብሻየ። ደሓን ሕጂ ክሓታ እንዴ፣ ኣይኮሶን እንተ ደኣ ኢላ ዝገብራ ኣለኒ ባዕለይ። ዋይ፣ ዋይ ርእሰይ። ርእሰይ ካጨረሮ በለኒ። ዘንጨራሩ ደኣ ኣልክዓያ እምበር፣ እዋይ ኣነ። ኣንቲ ሰበይቲ፣ ቀስ ኢልኪ ተዛረቢ። ቀስ ኢልኪ ተዛረብያ፣ ዘረባኺ ዘበለ መመሊሱ እዩ ዘናቕጻ ዘሎ። ደሓን ንሱስ ልዝብ በሊ። ክትነግሩኒ።